ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰላም ክትኮኑ ናይ ወትሪ ምንዮተይ እዩ። እምበኣር ኣብዛ ናይ ሎሚ ቪድዮ ብቕልጡፍ ዝምዕብል ዘሎ ኩነታት፣ ካብ ሕማቕ ናብ ዝበኣሰ ዝኸይድ ዘሎ ኩነታት ናይ ቀይሕ ባሕሪ፣ ብፍላይ ድማ ኣብ ልዕሊ የመን ዝግበር ዘሎ ትማሊ ቀዳማይ መጥቃዕቲ ናይ ኣሜሪካ ኣብ 60 ዕላማታት ብርቱዕ ዝኾነ መጥቃዕቲ ኣሜሪካን እንግሊዝን ከም ዝፈጸሙ ዝዝከር ኮይኑ፣ ግብረ መልሲ ናቱ እንታይ ገይሮም ኣይተሓበረን ኣሎ ብግልፂ። ግብረ መልሲ ከም ዝወሰዱ እቶም ሑቲ ዝንገር፣ ግን እንታይ ዓይነት ዕንወት ከም ዘውረዱ ኣይሕበርን እዩ ዘሎ። ደጊሞም ድማ ሎሚ ኣሜሪካ ኣብ ኣገደስቲ ዕላማታት ዝበልዎም ኣሜሪካን ዓዲ እንግሊዝን ዳግማይ መጥቃዕቲ ገይሮም ኣለዉ። እዚ ዳግማይ መጥቃዕቲ ዝገብርዎ ዘለዉ ድማ ድሮ ነቲ ቀይሕ ባሕሪ ከም ዝልኮት ገይርዎ ኣሎ። ኣብ ካምፓኒታት ብፍላይ ኣብ ኤሮጳ ዘለና ድማ ገለ ገለ ካምፓኒታት ብፍላይ ከም በዓል ኢኪያ ካልኦት ተስላ እውን እንተኾነ ጽንሕ ኢልና ክንሪኦ ኢና፣ ስርሖም ጠጠው ከብሉ ተገዲዶም ኣለዉ፣ እቲ ናይ ኤሮጳ ኦፕሬሽንስ ናቶም። ስለዚ እዚ ኩነታት እዚ ንነፍሲ ወከፍና እውን ክትንክፍ ዝኽእል ምዃኑ ልዕሊ ኩሉን ቅድሚ ኩሉን ድማ ኣብ ከባቢ ኤርትራ ዝግበር ዘሎ ስለ ዝኾነ እዚ ኩነታት እዚ ንዓና ብቐረባ ዘገድሰና ኮይኑ ይስምዓኒ። So ከምዚ ንሪኦ ዘለና እቲ ምዕባለ ሕጂ ሓደ ብሓደ ክንሪኦ እንዲና። It's a very very dangerous situation, but it is what it is። ከም ዘለዎ ክንሪኦ ኢና። መጀመርያ እስከ በዚያ ክንጅምር። ፕሊስ ላይክ ግበሩ፣ ሰፖርት ግበሩ። እቲ ሓበሬታ ድማ እናረኣናዮ ክንከይድ ኢና ብሓደ። ሕጂ እቲ መጥቃዕቲ እንታይ ይመስል ነይሩ? So እዚ ትሪእዎ ዘለኹም እቲ መጥቃዕቲ ከመይ ከም ዝነበረ፣ ወይ ድማ ካብ ኣብዚ ሕጂ ዝግበር ዘሎ መጥቃዕቲ፣ ምናልባት ኣብዚኣ ከብርሃልኩም ዝደሊ፣ ድሕሪ እቲ ትማሊ ዝተገበረ መጥቃዕቲ፣ ካብ ዝተፈላለዩ ወገናት እተን ነፈርቲ ኲናት ናይ ኣሜሪካ ካብ ሳይፕረስ ዝበሃል ሜዲተራንያን ማእከላይ ባሕሪ፣ ካብ ከባቢ ግሪክ ተበጊሰን እየን መጥቃዕቲ ገይረን ተመሊሰን። ከምኡ እውን ካብ ባሕሬን ዝተበገሰ ከም ዝነበረ ይንገር ኣሎ። ስለዚ ዖማን ትበሃል ሓንቲ ጎረቤታ ንየመን ካብ ዙርያኣ ዝኾነ ይኹን ብክሊ ኣየራ ሓሊፉ ንየመን ከየጥቅዑ ከልኪላ ኣላ። ካልኦት ሃገራት እውን ስክፍታ ስለ ዘለወን ጥንቃቐታት ስለ ዝሃባ፣ እዚ ሕጂ ዝግበር ዘሎ ካብ ባሕሪ ጅቡቲ እውን እንተኾነ መግለፂ ውፅያ ነይራ። ካብ ውሽጢ መሬታ ዝኾነ ይኹን መጥቃዕቲ ክግበር ከም ዘይብሉ ኣዚዛ ኣላ። ስለዚ እቲ ኩነታት ኣብ ከባቢና ስለ ዘሎ ንዓና ብቐጥታ ክፀልወና እውን፣ ብቐጥታ እንተዘይተፀልወና፣ ገለ ነገር ከየጋጥም ግን ስክፍታ ዝፈጥረልካ እዩ። So let's now listen to እዚአን እተን መራኽብ ኲናት ናይ ኣሜሪካ ብዙሓት እዩ ዘለወን፣ ከምኡ ድማ ናይ ዓዲ እንግሊዝ እውን ኣብቲ ከባቢ ኣለዋ እየን። So ከም ትሪእዎ ዘለኹም ሳብማሪናት ኣለዋ ኣብ ትሕቲ መሬት ዘለዋ፣ ብነፈርቲ ኣሎ ካብ መራኽብ ዝብገሳ። There is all kinds of፣ ኣብዚ ሕጂ እቲ US and UK attack ኢና ንብል ዘለና። እስከ listen a little bit Fears of a regional war lingers, with more countries now being involved in the ongoing Israel-Hamas war. In the latest, US and UK forces carried out retaliatory strikes in Yemen on Houthi-linked targets on Friday, marking the first military intervention since the war started. Strong reactions and warnings have followed these strikes. US and British forces targeted nearly 30 sites with more than 150 munitions in Yemen. This in ተወሳኺ 30 ዕላማታት ኣብ ልዕሊ እቲ 60 ዝነበረ 30 ዕላማታት። By the way፣ እቲ ግብረ ኣብ ሰባት እንታይ ዕንወት ከም ዝወረደ፣ ኣበይ ከም ዝወረደ ጽንሕ ኢልና ክንሪኦ ኢና። እዚ ሕጂ እቲ ዝተኮስ ዘሎ እምበር ኤግዛክትሊ ብዲቴይል ክንሪኦ ክንፍትን ኢና። ግብረ መልሲ ናይቲ ህዝቢ ድማ ክንሪኦ ኢና። እስከ listen now. Response to the attacks on Red Sea shipping carried out by the Iran-backed militants, which they say is a response to the war in Gaza. The Houthis, who have vowed a fierce retaliation to the strikes on Yemen, say that at least five people died and six injured in the attack. ከምዚ ትሪእዎ ዘለኹም ማሲቭ ወይ ከዓ ኣዝዩ ዓብዪ ሰላማዊ ሰልፊ ተገይሩ ትማሊ፣ ቅድሚ፣ ኣብ ድሕሪ ስግዳት ናይ ዓርቢ ድሕሪ ሰላት ሰላማዊ ሰልፊ ክግበር ምዃኑ ነጊሮም ኣለዉ። ሚልዮንስ ኤንድ ሚልዮንስ ህዝቢ፣ ብሚልዮናት ዝትመን ህዝቢ እዩ ዝወፅእ ዘሎ። ስለዚ ከምዚ ዓይነት ህዝቢ ደገፍ ንዘለዎ ቃልሲ ክትስዕር ኣዝዩ ከቢድ እዩ። ገዛውቲ ክትዕኑ ትኽእል ኢኻ፣ ሰብ ክትቀትል ትኽእል ኢኻ፣ ገለገለ ክትሃርም ትኽእል ኢኻ። ንከምዚ ዓይነት ደገፍ ዘለዎ ቃልሲ ክስዕሩ ከም ዘይክእሉ ሕጂ ይኮነን ተፈሊጡ። ካብ 2014 ጀሚሮም ንሳቶምን ብምልኣተን ተን ሃገራት ዓረብ ኣብኡ ዘለዋ ተደመሮ ናይ ፈረንሳ፣ ናይ ዓዲ እንግሊዝ፣ ናይ ኩላቶም ሓጊዞሞም ኣይከኣልዎምን። ተረዲኹም ኣለኹም? ኣይከኣልዎምን። ስለዚ እዚኦም ሰባት እዚኣቶም ናይ ውግእ የመናውያን ድማ ኣዝዮም ሓያላት ኣብ ውግእ ተመክሮ ዘለዎም፣ ንዓዶም ጽቡቅ ገይሮም ዝፈልጡ፣ ተጻዋርነት ዘለዎም፣ ጥሜትን ሽግርን ተጻዊሮም ክኸዱ ዝኽእሉ እዮም። ስለዚ ምስዚኣቶም ሕጂ ክትርእይዎም ኢኹም። ኤውሮጳውያን ንኣሜሪካ ክሳዕ ክንደይ ኣብ ሓደጋ ይእትውዎም ከም ዘለዉ ንእሽተይ ኢንተርቪው ጽንሕ ኢለ ከምጽኣልኩም እየ። ክሳብ ክንደይ እቲ ኩነታት ንዓታቶም ኣብ ዝገደደ ሪስክ ከም ዝእትዎም ዘሎ፣ ዋላ ኣሜሪካ እውን እቲ ኩነታት ዝግበር። እዚ ብጣዕሚ ዘገርም ዓይነት ተቃውሞ እዩ። ዋላ እቶም ሑቲ ንኽቃለሱ ወይ ኣንጻር ኣሜሪካ ደው ንኽብሉ ዳርጋ ይግድድዎም ኣለዉ ክትብል ትኽእል ኢኻ። ምርጫ እውን የብሎምን። ስለዚ እቲ ኩነታት ከምዚ እንድሕሪ ኮይኑ ሲ ከመይ ጌርካ ኢኻ ነዚ ገዲፍካ ኣብ ካልእ ዕላማታት ክኸዱ? እቶም ዋላ ኣይንቃለስ ኢና እንድሕሪ ኢሎም ኣንጻር ህዝቦም እዮም ክኸዱ ዘለዎም። ስለዚ it's going to be very, very difficult for them፣ ከምዚ ኩነታት ካልእ ዕላማ ንክቕይሩ ክግደዱ እንተኮይኖም ከቢድ ክኸውን እዩ። ስለዚ we will see፣ ጽንሕ ኢልና። ዶናልድ ትራምፕ ኣብ መንጎ ነቲ ጆ ባይደን ዝተዛረቦ እስከ ቅድም ደሓን ኣብቲ ቀንዲ ሪፖርት መንቶ ዶናልድ ትራምፕ መግለጺ ሂቡ ኣሎ ብዛዕባ እዚ ኩነታት። And on Thursday night, militaries of the US and the UK led the strikes. They were supported by the other countries of the Red Sea coalition. I am talking about Australia, Bahrain, Canada, and the Netherlands. How many So እተን ሃገራት ቀንዲ ዝሳተፋ ዘለዋ ኣውስትራሊያ፣ ኔዘርላንድስ፣ እተን ቀንዲ ዝሳተፋ ዘለዋ ዓዲ እንግሊዝን ኣሜሪካን ክኾና ከለዋ፣ ኣውስትራሊያ ኣብቲ ኦፕሬሽን ተሳቲፍና ኢና ኢሎም፣ ኔዘርላንድስ እውን ተደጊፎም ኣለዉ። ስለዚ እዚኣቶም እቶም ቀንዲ ተሳተፍቲ ናብቲ ኩነታት ኮይነን ኣለዋ ማለት እዩ። ነቲ መጥቃዕቲ ዝግበር ዘለዋ ሽመን ዝተገልጸ ደገፍቲ ማለት እዩ። ካናዳ እውን ኣላ፣ ሶሪ። Many locations were hit in Yemen? At least 16. Many of them were in the capital Sana'a, in fact. A military base 60 ዘይኮነ 16 እዮም መጀመርያ ተሃሪሞም፣ ሕጂ ኸዓ 30 ሃሪሞም ኣሎ ማለት እዩ። Near the Sana'a airport was targeted. Hodeidah was also struck, including the naval base there. A military area near the airport in the governorate of Taiz was hit, as were several sites in Hajjah and Saada. The US hit 60 targets. Among them were command centers. ኦኬ፣ 16 ዕላማታት፣ 60 ታርጌት፣ 60 ዕላማታት ሃሪሞም ይብሉ ኣለዉ። Anyway, I don't know፣ እቲ ወታደራዊ ቋንቋ እቶም ዝርዳእኩም ደሓን ተረዲእኩም ኣሎ። እቲ ዕላማ ክበሃል ከሎ ግን እቲ ቦምባ ዝወርደሉ እዩ። ስለዚ እቲ ቦምባ ዝወርደሉ 60 ዕላማታት ከም ዝነበረ የዝክር። Control rooms, weapon depots, drone storage, drone launch sites, missile launching system, cruise missile launch sites and storage facilities, weapon production facilities, and also air defense radar systems. So ከም ዝብልዎ ዘለዉ ወተሃደራዊ ዕላማታት ሃሪምና እዮም ዝብሉ ዘለዉ። ኤግዛክትሊ እንታይ ዓይነት ቦምባታት እዩ ዝዘንብ ዘሎ እስከ ግምት ንክኾነና ነዚ ረኣዩ። So እዚ ኤግዛክትሊ እቲ ዓይነት ኣፅዋር ይወርድ ከም ዘሎ ኣብኦም እዚ ይመስል እቲ ኣፅዋር ኣብኡ ዝወርድ ዘሎ። ክትፈልጥዎ ፅንሕ ኢለ ክምለሰልኩም ክፍትን እየ። ብጣዕሚ ዓበይቲ ታማክ ሚሳይልስ እዮም ዝበሃሉ እዚኣቶም። ገጅፍ ሚሳይል፣ ሓደገኛ ሚሳይል፣ ክሳብ ውሽጢ መሬት ክኣቱ ዝኽእል ዓቢ ዳመጅ ክፈጥር ዝኽእል እዩ። ክሳብ ሕጂ ተገሊፁ ከም ዘሎ ሓሙሽተ ሰባት ከም ዝሞቱ እዩ ዝንገር ዘሎ። ስለዚ ሓሙሽተ ሰባት መይቶም ህይወቶም ዝሓለፈ ማለት እዩ። ዘገርም እዩ። The British military carried out strikes in Bani in Yemen's northwest, also in the Abbs airfield. All in all, there were 72 strikes. This is as per the Houthis. The coalition forces launched an amphibious attack on Thursday night. Houthi targets were hit from air, surface, and sub-platforms. Reports say in the sea, the USS Florida took part in the attack. Also from the sea, submarines fired Tomahawk land attack missiles towards Yemen. And from the air, fighter jets struck the targets. Four British Typhoon jets left their Cyprus base on Thursday night. They were joined by two air-to-air refueling tankers. The jets then took part in coordinated strikes alongside the US jets. The British military released this footage. It shows the Typhoon jets and a Voyager tanker taking off from an airbase in Cyprus. So, coordinated ዝኾነ መጥቃዕቲ ነይሩ፣ ኦርጋናይዝድ ብዝኾነ ኩላቶም እቶም ሓይልታት ተደጋጊፎም ዝገበርዎ እዩ። ሓደ ሙሉእ ብሙሉእ ምስጢራዊ ኦፕሬሽን ክንብል ኣይንኽእል ኢና። ቅድሚ ምህራሞም ድሮ ኣብ ትዊተር እቲ ሓበሬታ ወፂኡ ነይሩ። ምናልባት ከም መጠንቀቂ ናይቲ ሲቪል ካብኡ ንኽእለ ኢሎም ድዮም ገይሮሞ ኣይፍለጥን እዩ። ብሓፈሻ ግን ቀቅድሚ እቲ ተኹሲ ምግባሩ ወይ ከዓ ኣብ ትዊተር ብዙሕ መልእኽትታት ኣሜሪካ ንሑቲ መደበራቶም ምጥቅዖም ኣይተርፍን እዩ ዝብል ሓበሬታ ይንዛሕ ነይሩ እዩ። The coalition has started a massive attack on ships in the region compared to So ከም ትሪእዎ ዘለኹም እዚ ኩሉ መራኽብ ናይ ኣሜሪካን ኣብቲ ከባቢ ዘለዋ ክንዲ ምንታይ ወታደራዊ ፕረዘንስ እዩ ዘለዋ እዛ ሃገር እዚኣ። ሓደ ቪድዮ ሪአ ነይረ፣ ኣሜሪካ ሲ ብኣርምድ ቱ ዴዝ ኢሎማ፣ በቃ ብወታደራዊ ዓቕሚ እያ ክትጠፍእ፣ ብናታ ልዕሊ ዓቕማ ስለ ትዓጥቕ ዘላ ብምባል ዘይተኣደነ ወታደራዊ ዓቕሚ ኣብቲ ዞባ ከም ዘለዋ The United States fleet or allied actually was targeted in Yemen, those jets, Typhoon Eurofighter. Before the strike, obviously, the airspace around Yemen was closed. So what actually was targeted in Yemen? More than four. United Kingdom used the Paveway 4 guided bombs. Those are very precise and able So ከምዚ ትሪእዎ ዘለኹም እቲ ዌፐንስ እንታይ ከም ዝመስል፣ ክሳብ ክንደይ ሓደገኛ ዌፐንስ ይጥቀሙ ከም ዘለዉ፣ ነቲ ዝሃርምዎ ዘለዉ ዕላማታት ድማ ዕላማት ሃሪሙ ክበሃል ከሎ ክሳብ ክንደይ ዓበይቲ ቦምባታት ይትኮሱ ከም ዘለዉ፣ ተመሳሳሊ ቦምባታት ድማ ኣብ ልዕሊ ቃዛ ንዘበናት ኣቢሉ ኣሎ። ነቲ ህዝቢ ግን ብፍጹም ሓደ ከም ዘጥቅዕዎም ከም ዝሃርምዎም ይፈልጡ ነይሮም እዩ ዝበሃል። ምናልባት ጽንሕ ኢለ ከምጽኣልኩም እየ እቲ ግብረ መልሲ ናይቶም የመናውያን እንታይ ግብረ መልሲ ሂቦም ንሳቶም፣ ምክንያቱ እዚ ሓድሽ ነገር ወይ ከዓ ካብ ትፅቢት ወፃኢ እውን ኣይነበረን። ከም ዝሃርምዎም ሲ ርዱእ እዩ ነይሩ። Meanwhile, the Houthis report that they have hit several Western warships in the Red Sea, a claim Washington and London deny. The Yemeni militant group says it is now mobilizing forces across the country. A local journalist breaks down the mounting escalation for us. The one that holds the responsibility for expanding the conflict in the region is absolutely the US and the UK for attacking the Yemeni people. The solution is very simple. Don't attack the Yemeni people, don't attack any other people. Just stop the killing of the Palestinians, and then the Yemeni people will hold their attack. So again, ብዙሕ ሰብ ምስቲ ናይ ሑቲ ነገራት ይሰማማዕ እዩ። ኣብ ካልእ ነገሮም ሰብ ኣይፈትዎምን እዩ፣ ዝገብርዎ ዘለዉ እውን ኣይፈትዎን እዩ። ብዓይኒ ዓለም ለኻዊ ሕጊ ክትሪኦም ከለኻ መን እዩ ዓለም ለኻዊ ሕጊ ዝጥሕስ ዘሎ ኣብዚ እዋን እዚ? ሑቲ ኣይኮኑን። ሑቲ ነቲ ዓለም ዝወሰነቶ ከተግብሩ ብዓቕሞም እዮም ዝፍትኑ ዘለዉ። ክንዲ ምንታይ ንሑቲ ክትፀልኦም ትኽእል ካልእ ካልእ ኣርስቲ እዩ። ብሓፈሻ ግን ዓለም ንእስራኤል ነዚ ትገብርዮ ዘለኺ በጃኺ ግደፍዮ ኢሉ ይልምና ኣሎ። እንታይ ትገብር ኣላ? ነቲ ኣብ ቃዛ ትገብሮ ዘላ ጨፍጫፍ ይኣኽለኩም፣ ውግእ ምቁራፅ ናይ ተኹሲ ግበሩ፣ ሲዝ ፋየር ግበሩ ኢሉ ይልምኖም ኣሎ። እስራኤል ድማ ኣይገብርን እየ ትብል ኣላ። ኣሜሪካ ድማ ኣክንዲ ንእስራኤል ጠጠው ኣብል ይኣኽለኪ ትገብርዮ ዘለኺ ዕንወት ዝኣክል ዕንወት ኣውሪድኩም እዮም ዝገደፍኩሞ የብልኩምን ክንዲ ትብሎም፣ ኖ ኖ ኖ፣ ዓለም ኩልኹም ትም በሉ፣ እስራኤል ድሌታ ትግበር። እዞም ሑቲ ድማ ብዓቕሞም በታ ዘላቶም ከባቢ እምበኣር ናብ እስራኤል ዝኸዳ ምስ እስራኤል ርክብ ዘለዎም መራኽብ ጠጠው ከነብል ኢና ክንደይ ግዜ ተዛሪቦም እዮም። ክሳብ መኣስ ኢና ክንቅፅሎ ኢሎም? ክሳብ እስራኤል ኣብ ቃዛ ትገብሮ ዘላ ኩነታት ተቋርፆ። ነዚ ግን እንታይ ኣሜሪካ ብኸመይ ይቕይርዎ ኣለዉ? እቲ ቃና ቀይሮም ንኩለን መራኽብ የጥቅዑ ኣለዉ ብምባል እቲ ሚድያ ድማ ፕሮፓጋንዳ ናይ ኣሜሪካ ኣይዲዮሎጂ ስለ ዘሕልፍ ዘሎ ነቲ መፂኦም ነቶም ሑቲ ክሃርምዎም መሪፆም ማለት እዩ። እቲ ዝቐለለ ዓለም ምሉእ ትደልዮ ዘላ ነቲ ኩሉ ነገር ከረጋግእ ዝኽእል ነቶም እስራኤላውያን ጠጠው በሉ ምባል እዩ ነይሩ። ግን ንዑ ክገብሩ ስለ ዘይደልዩ ክሳብ ክንደይ ውግእ ከስፋሕፍሕ ከም ዝደልዩ ኣብ ካልእ ቦታታት መፂኻ ምድብዳብ ዕላምኦም ምዃኑ ይገልፁ ኣለዉ ማለት እዩ። ሕጂ ኸዓ ኣብ ሑቲ መፂኦም። Attacks and will stop attacking any vessels in the Red Sea. We are already aware that America stands with Israel, and that is why we were prepared that America would attack Yemen. We have prepared everything we have for America in order to break its power in the Red Sea and at any base where American forces are present. The one who obstructed the United Nations is America. The one who militarized the Red Sea is America. The one who is killing our people in Gaza is America. We will not abandon our people in Gaza. We will fight until our last breath. So ከም ዝብልዎ ዘለዉ ተጥቅዕ ዘላን ትሃርም ዘላን ትጭፍጭፍ ዘላን ኣሜሪካ እያ። ንሕና በታ ዓቕምና ነቲ ህዝቢ ኢና፣ ነቲ ኣብ ቃዛ ዘሎ ኣሕዋትና ኢና ንክልክል ዘለና። እቲ ህዝቢ፣ ህዝቢ የመን ጥራይ ኣይኮነን ምስ ቃዛ ዘለዎም ስምዒት ዘለዎም፣ ብምሉእ ህዝቢ ዓረብ ከምኡ እዩ። ሕጂ ድማ ብምሉእ ህዝቢ ዓለም፣ ባይ ዘ ወይ፣ ሳውት ኣፍሪካ ወይ ከዓ ደቡብ ኣፍሪካ እትመርሖ ኣብ ቤት ፍርዲ እውን ንእስራኤል ከሲሶማ እዮም። ስለዚ እንታይ ማለት እዩ? ዓለም ምሉእ ሎሚ እቲ ህዝቢ ኣብ ፖለቲካዊ ኤሊት ናይ ፖለቲካዊ ስልጣን ዘለዎም ጥራይ እዮም ምስ እስራኤል ደው ኢሎም ዘለዉ እምበር ነቲ ግፍዒ ትገብሮ ዘላ እስራኤል ዲፕሎማቲካሊ ብዙሕ ሰብ ከሲራ እያ። ምክንያቱ እቲ ትገብሮ ዘላ ቅቡል ክኸውን ስለ ዘይክእል ነዚ መጥቃዕቲ እዚ ፕሬዚደንት ናይ ኣሜሪካ ዝነበረ። Crooked Joe Biden is not only dumb and incompetent, I believe that he has gone mad, a stark raving lunatic with his horrible and country-threatening environmental open borders and DOJ, FBI weaponization policies. He is a mental catastrophe that is leading our country to hell. We'll end up in World War III because of this man and for no reason whatsoever. Thank you. እዚኣ መልእኽቲ እዚኣ ኣብ ትዊተር፣ ኣብ ኤክስ ማለት እዩ፣ ብዙሕ ትዘውር ነይራ። ንጆ ባይደን ሓንጎሉ ጥዕና ዘይብሉ ሰብ እዩ እዚ። ካልእ ካ ተወሳኺ ብፅሑፍ ካ ኣውፅኡ ነይሩ። እንታይ እያ ትብል? ኣነ ምርዳእ ኣብዩኒ ዘሎ ኢሉ። ባይደንስ በይናይ ዓቕሚ እዩ ኣብ ሓድሽ ውግእ እትዩና ከቃፅለና እንተዘይኮይኑስ በይናይ መንገዲ እዩ? እቲ ሓቂ ንክንፈልጥ ወይ ከዓ let me get this straight ኢሉ ሲ እቲ ሚኒስትሪ ምክልኻል ናቱ ነቲ መጥቃዕቲ ዝገብር ዘሎ ሓሚሙ ኣብ ሆስፒታል ኮፍ ኢሉ ከሎ እዩ መጥቃዕቲ ዝፍፅም ዘሎ ኢልካ። ጆ ባይደን ብዛዕባ እዚ ኩነታት እዚ ኣበይ ከም ዘለዎ ነታ ዓለም እውን ዘይፈልጣ ሰብ እዩ። ስለዚ እዚ ሰብ እዚ ካብ ውግእ ናብ ውግእ፣ ውግእ ሲ ኣይኮነን ጀሚሮም ክስዕሩ፣ ነቲ ኣብ ኣፍጋኒስታን ዝነበረ እውን ብዘሕፍር መንገዲ ወፂኦም ክሳብ ሕጂ ተሓታትነት ዘይብሎም እዮም። ተወሳኺ ሕጂ ድማ ኣብ ዲቕ ዝበለ ውግእ ይእትውና ኣለዉ። ኣብቲ ዝኣተውዎ ከማን ከይወዱ ናይ ዩክሬን ከምኡ ድማ ሕጂ ናይ ኣብ እስራኤል ዝግበር ዘሎ። ስለዚ እንታይ ማለት እዩ? ባይደን ኢንኮምፔተንት ወይ ከዓ ብቅዓቱ ንዓለም ከመሓድር ዘይክእል ሰብ ክነሱ፣ ሕጂ ድማ ብሕጂ ን4 ዓመት ንኸመሓድር ይደፍእሉ ኣለዉ። ነዚ ትራምፕ ድማ ኣብ ስልጣን ንኸይመፅእ ይኽልክልዎ ኣለዉ። ስለዚ ትራምፕ መፅኡ ንኤርትራ ወይ ንካልኦት ክጠቕመና ይብልን እየ። ናይ ኣሜሪካ ፖለቲከኛታት ተመሳሳልቲ እዮም። ካብኡ ናብኡ ግን ከምዚ ባይደን ዝገብሮ ዘሎ ኣገባብ ግን ክህሉ ኣይክእልን እዩ። ምክንያቱ እቲ ሃገር እኮ ዋላ ሓንቲ ፀገም የብሉን። ነዛ ካልእ ዓለም ግን ዝገደፋ የብሉን። በቃ I don't know እንታይ ተሪፍና እሞ ኩሉ ነገር ካብ ቃልቃል ናብ ቃልቃል እዩ ዝወስድዋ ዘለዉ ነዛ ዓለም ማለት እዩ። And we also have visuals of American jets taking off from a US carrier. እዘን ከዓ ናይ ኣሜሪካ እየን ማለት እዩ። The destruction, reports say, was significant. ዓቢ ዕንወት ከም ዘውረዳ እዩ ዝንገር ዘሎ። How many people died? The Houthis said the strikes killed five people and injured six others. The US military officials say they used precision-guided munition to minimize collateral damage, and reports say the coalition forces used at least 100 precision-guided munitions. And while all of this was happening, the US Secretary of Defense remained in hospital. Reports say Lloyd Austin watched the strikes in real time from the hospital. A wider እዚ ኩሉ እናተኻየደ ከሎ እቲ ሆስፒታል ኣብ እቲ ሚኒስትር ምክልኻል ናይ ኣሜሪካ ኣብ ሕክምና ከም ዘሎ ሓሚሙ እዩ ዝበሃል ዘሎ። እሱ ነብሱ ዝኸኣለ ኣዛራቢ ኩነታት እዩ ማለት እዩ። So ብሓፈሻ ናይ ብሓቂ ዘገርም፣ እቲ ቀዳማይ መጥቃዕቲ ዝተገበረ እውን ኣብ ቬኬሽን እዩ ነይሩ ባይደን ኢሎሞ። ስለዚ ኣብ ቬኬሽን ኮይንካ ኣብ ገለ ኮይንካ በሎም ክትብል ሲ፣ anyway ፖለቲካ ከምኡ እዩ። A war in West Asia is something we have been warning you about for a while now, because all the signs were pointing towards this. It began with the Houthi attacks in the Red Sea, ships being targeted, hijacked. In the beginning of the year, the Houthis and the American troops came face to face. This was following an attempt to hijack a Singapore-flagged vessel. American choppers shot and sank three Houthi boats. We are being told that this is where everything went south. He described the Iran-backed group as terrorists and earlier warned to retaliate further if Houthis continue with their quote-unquote outrageous behavior. Now, Biden says that his administration has delivered a message to So እዚ ባይደን ድማ ነቶም ዝገብሩ ዘለዉ ግብረ ሽበራ እዩ ዝገብርዎ ዘለዉ፣ ቅቡል ኣይኮነን። እቲ ንሱ ዝገብሮ ዘሎ እዩ ቅቡል እዩ ዝብል ዘሎ። እቲ ውግእ ጠጠው ክብልሃሉ ዝግባእ፣ ክትሃዳዳሉ ዝግባእ፣ ክንትህድእ ካልእ ግንባር ውግእ ምኽፋት ግን ዘሕዝን እዩ። Iran and that Iran knows not to do anything. The US president says he does not want a war with Iran, which is seen as a huge risk ahead of presidential elections. On the other hand, Iran has strongly condemned the attack and has warned that it will fuel insecurity and instability in the region. Iran's foreign ministry said that the attacks are a clear violation of Yemen's sovereignty and territorial integrity and a breach of international laws. Meanwhile, the United Nations Security So ኢራን ነቲ ኩነታት ብትሪ ተቃዊማቶ ኣላ። ምክንያቱ እዚ ግህሰት ናይ ሂማን ራይትስ ወይ ከዓ ናይቲ ልኡላውነት ናይቲ ሃገር ዝግህስ እዩ፣ ኣብ ልኡላዊ መሬታ መፂኻ ትገብሮ ዘላ መጥቃዕቲ ምባል ኮኒናቶ ኣላ። Council on Friday discussed the war in Gaza and the strikes on Yemen. The UN Secretary General reiterated that attacks against international shipping in the Red Sea area are not acceptable. While Russia strongly condemned the strikes and said that they amounted to an irresponsible So ብሓፈሻ እቲ ሴኩሪቲ ካውንስል ዝበሃል ናይ ዩናይትድ ኔሽንስ ነቲ መጥቃዕቲ ደጊፍዎ እዩ። ምክንያቱ እቲ ኣብ መስመር ናይ ንግዲ ዝግበር ዘሎ ብሑቲ ብቐጥታ ክቋረፅ ኣለዎ። ምክንያቱ the same Security Council ንእስራኤል ጠጠው ከብል ዘይከኣለ እዩ። ስለዚ of course ኣንፃር ሑቲ ከም ዝኸውን ዘገርም ኣይነበረን። ፑቲን ወይ ድማ ራሻ ድማ እዚ ኩነታት እዚ ኣሜሪካ እትኽተሎ ዘላ ናይ ጥፍኣት ፖለቲካ ወይ ከዓ ኣድቬንቸር ማለት ከምዚ ዕብዳን ዓይነት ናይ ዕብዳን ፖለቲካ ትኽተሎ ዘላ መቐፀልታ ናቱ እዩ። ኣብ ደስ ዘይበለካ መመፂኻ ድሌትካ ቦምብ ምትኳስ፣ ወታደራዊ ምትእትታው ምግባር፣ ንፀገማት ኣክንዲ ምፍታሖም ካልእ ፀገም ኩዒትካ ብኡ ክትሕውዮም ምፍታን፣ እዚ ዕንደራ ወይ ከዓ ናይ ዕብዳን ፖለቲካ ናይ ኣሜሪካ ውፅኢት ናቱ እዩ ብምባል ገሊፃቶ ኣላ ራሻ። ነቲ እማመ ናይ ወይ ከዓ ነቲ ውሳነ ናይ ሴኩሪቲ ካውንስል ድማ ድምፂ ኣይሃበትን። Venture and risk across the entire West Asia. Now, China also shared concerns over a regional spillover with the strikes, and the attack in Yemen has triggered huge protests. Thousands have gathered. ተመሳሳሊ ቻይና እውን ነቲ ኩነታት ናታ ደገፍ ከም ዘይሃበት፣ ምክንያቱ ስክፍታ ከም ዘለዋ፣ ብዲስካሽን ክግበር ከም ዝኽእል፣ ዲስካሽን እዩ ክፈትሖ ዝኽእል። I think እዛ ስእሊ እዚኣ እውን ኮለል ትብል ነይራ። ብፍፁም ምስ ቆልዑ ክቐርብ ከሎ እዚ ባይደን ገለ ሕማም ኣለዎ መስለኒ፣ ነቶም ቆልዑ መሰንበድ ዓይነት እዩ። ስለዚ everywhere he goes ኣብቲ ናይ ቆልዑ ዘለዎ ኩነታት ብብዙሕ ብሕማቕ እዮም ዝገልፅዎ፣ ግን somehow communication ናት ምስ ቆልዑ ፀገም ዘለዎ እዩ። Huge risk ahead of presidential polls in the United States of America. On the other hand, Iran has strongly condemned the attack and has warned that it will fuel insecurity and instability in the region. Discuss the war in Gaza and the strikes on Yemen. Acceptable. While Russia strongly condemned the strikes, has said that they mounted to an irresponsible adventure and risk. So ሕጂ ናብ ሓንቲ ኣገዳሲት ኢንተርቪው ከስግረኩም እየ። እሳ ድማ ኣገዳሲት እያ፣ ምክንያቱ እቶም ምዕራባውያን ብፍላይ ሃገራት ኤውሮጳ ነዚ ኩነታት እዚ ብኸመይ ከም ዝርእይዎ ክትገልጸልና ስለ ዝኾነት፣ መጀመርያ ቅድሚ ናብኣ ምስጋርና ግን ነዚኣ እስከ ንስማዕ። ኤውሮጳውያን ክሳዕ ክንደይ በዚ ክንጽሎ ኣብ ኤውሮጳ ትነብር ዘለና ንዓና። Automaker Tesla said it will suspend production at its biggest European factory, and more companies may soon be forced to do the same. Production shelved. US automaker Tesla plans to halt production at ተስላ፣ እዛ መኪና ተስላ ካምፓኒ፣ ተስላ ትበሃል ናይ ኣሜሪካ ካምፓኒ ናይ ኢሎን ማስክ ማለት እዩ። ኣብ በርሊን ጊጋ ፋክተሪ ወይ ከዓ ዓብዪ ፋብሪካ ኣለዋ። ኣብ ካልእ እውን ከተስፋሕፍሕ ትሓስብ ዘላ እያ። ንክልተ ሰሙን ስራሖም ጠጠው ከብሉ እዮም። ምክንያቱ ዝበዝሐ ስፔር ፓርት ናይ ንብረቶም ካብ ቻይና እዩ ዝመፅእ። ተስላ ጥራይ ግን ኣይኮነን፣ ኩሎም ካር ካምፓኒስ ናይ ጀርመን ይኹን ናይ ካልኦት ዝበዝሐ ንብረቶም ካብ ቻይና እዩ ዝመፅእ። እቲ ካብ ቻይና ዝመፅእ ዘሎ ድማ ብሰንኪ እዚ ንግዲ እንታይ ኮይኑ ኣሎ? ብቀይሕ ባሕሪ ስለ ዘይሓልፍ ዘሎ ብምሉእ ኣፍሪቃ ኮሊሉ እዩ ዝመፅእ ዘሎ። ስለዚ ብውሕዱ ናይ ክልተ ሰሙን ልዕሊኡ ወሰኽ ግዜ ገይሩ ኣሎ። ስለዚ ከምቲ ዝድለ ኣብ ግዜኡ ክመፅእ ስለ ዘይክእል እቲ ፕሮዳክሽን ናይቲ ካምፓኒ ንክልተ ሰሙን ጠጠው ክብል እዩ። ድሕሪ ክልተ ሰሙን ምናልባት ናይ ክልተ ሰሙን ዝተደናጎየ ፕሮዳክሽን ክጅምሩ ስለ ዝኽእሉ ኩሉ ክስተኻኸል ይኽእል ይኸውን፣ ዋጋ ወሲኹ ማለት እዩ። ምክንያቱ ናይ ክልተ ሰሙን ተወሳኺ ጉዕዞ ነዳዲ ስለ ዝወስዳ እተን መራኽብ እቲ ዋጋ ተወሳኺ ኩሉ ናብ ሰብ እዩ፣ ናብቲ ኤንድ ዩዘር ወይ ከዓ ናብቲ ቀንዲ ዓሚል እዩ ዝሰግር። ስለዚ ብምሉኡ ንብረት ኢንፍሌሽን ብከምዚ ይፍጠር ኣሎ። ስለዚ ነዚ ከዓ እንታይ ይብልዎ ኣለዉ? ኣሜሪካ ነቲ ፀገሞም ክንዲ ምፍታሕ ሑቲ ዝፈጠርዎ ኢንፍሌሽን ኢሎም ናብኦም ከፀግዕዎ ይፍትኑ ኣለዉ። At its facility outside Berlin for about 2 weeks, saying in a statement that components couldn't make it in time to its factory due to disrupted Red Sea cargo routes. Many of the materials Tesla uses in its car production are shipped out of China, a supply line currently under strain. Since December, major shipping companies, including Germany's Hapag-Lloyd, began traveling the longer and more costly route around the Cape of Good Hope, which takes container ships an additional 2 weeks and oil tankers one more week than traveling via the Suez Canal. The prolonged delivery So ከምዚ ንሪኦ ዘለና ብዙሓት መራኽብ በቲ መንገዲ ክኸዳ ኣይከኣላን እየን። ስለዚ እቲ መስመር ናይ ቀይሕ ባሕሪ ስለ ተዓፅወ ፕላስ ቱ ክልተ ሰሙን ንኖርማል ጉዕዞ፣ ነተን ናይ ታንከር ድማ ተወሳኺ ሓደ ሰሙን፣ I think ሰለስተ ሰሙን ወስደለን መስለኒ እተን ታንከርስ። ብሓፈሻ ግን ወይ ሓደ ሰሙን ማለት እዩ፣ whatever it is፣ ተወሳኺ ዋጋን ተወሳኺ መሰናኽል ንስራሕን ኮይኑ ኣጋጢሙ ኣሎ። እዚ ከምዚ ኢሉ ከሎ ግን ናይ ሶማልያ ኩነታት እውን ጌና ኣብ ሓደ መርገፂ ከይበፅሐ ከሎ እዚ እቲ ናይ ሑቲ ዝፈጠርዎ ዘለዉ ኩነታት ጥራይ Suez Canal. The prolonged delivery times are now threatening companies' supply chains. Back in December, Swedish furniture house IKEA had warned of possible disruptions, but industry analysts expect other companies could also run into trouble if the Red Sea ኣቐድም ኣቢሉ ኣብ መወዳእታ ናይ 2023 ኢኪያ ኦልሬዲ ሓቢሩ ነይሩ። እቲ ሰፕላይ ቼን ናቱ እቲ ንብረት ካብን ናብን ዝጓዓዝ በዚ ዘሎ ኩነታት ክቋረፅ ከም ዝኽእል እሞ ፀገማት ክፍጠር ከም ዝኽእል ሓቢሩ ነይሩ። እዚኣቶም ግን እቶም ዓበይቲ ስለ ዝሓበሩ እምበር ኩሎም ካልኦት ካብ ቻይና ወይ ካብ ኤስያ ስፔር ፓርትስ ወይ ገለመለ ዘይእቱ ኣብ ንብረቱ የለን። ስለዚ እሱ ጥራይ ዘይኮነ ናይ ንብረት ክዳውንቲ ተኢልካ ድማ ባንግላደሽ ዶ ቪየትናም ዶ ገለ ሃገራት ናይ ኤስያ ኣብቲ ፕሮዳክሽን ወይ ከዓ ፋብሪካታት ናይ መብዛሕትኡ ምዕራባዊ ዓለም ኣብ ኤስያ እዩ ዘሎ። ስለዚ እዚ ድማ ብቐጥታ ክጸልዎም ዝኽእል The route isn't cleared soon. My colleague Stephen Beardsley from DW Business is here in the studio with me for more on this. Hi, Stephen. So we've seen car makers react. I presume that they're not the only businesses that are feeling this. No, we mentioned Tesla in that report, but of course, Volvo has also said that it's going to suspend production as well. And no, they're not going to be the only manufacturers. I mean, there is a massive amount of global trade that comes through the Suez Canal. And for Europe, that's even higher than the global average. So So እዚ ኩነታት እዚ ብፍላይ ንኤውሮጳ ዘለና ብዝለዓለ ክሃስየና ከም ዝኽእል፣ ዝለዓለ ፀቕጢ ክገብረልና ከም ዝኽእል ክንርድኦን ክንሓስበሉን ክንክእል ኣለና። ስለዚ ምኽንያቱ ብዙሕ ካብ ደገ ስለ ዝመፅእ ንኤውሮጳ። These are products that are shipped from Asia to Europe. They could be toys, they could be car components, especially for electric vehicles. A great portion of components for EVs come from Asia, and they use this canal. And of course, it could be oil and fuel. So all of these things together mean that Europe especially is looking at this. And while we're only hearing from these two car makers right now, I imagine every car maker and many other companies are taking a look at their backup supply chain plans and saying, what do we do if this thing is prolonged? We know that container prices have been rising. We know that the containers that have been shipped through the Red Sea are falling. The numbers are falling. So the ከም ንሪኦ ዘለና ኩሉ ብሓፈሻ it's a huge, huge problem። ብቁጠባ፣ ብፀጥታ፣ ብኩሉ መዳይ ክፀልወና ዝኽእል ኩነታት ምዃኑ ካብ 2020 ብኮቪድ ኢሉ ምስ ጀመረ እቲ ኩነታት ናይ ዓለምና ካብ ሓደ ክራይሲስ ናብ ካልእ ክራይሲስ ናብ ካልእ ክራይሲስ ክትዕርፍ ኣይከኣለትን። ኩሉ እቲ ዝፍጠር ክራይሲስ ድማ ብፍሉይ ንኤውሮጳ ዘጥቅዕ እዩ ዘሎ። ሕጂ እውን እዚ ናይ ነዳዲ ፀገም ተፈጢሩ ዘሎ፣ እዚ ኩነታት ናይ እዚ ዕግርግር ተፈጢሩ ዘሎ ናይ ነዳዲ ሽግር ንኣሜሪካ እቲ ዝበለፀ ግዜ እዩ። ምክንያቱ ኣሜሪካ ብጣዕሚ ትኸስብ ስለ ዘላ ካብ ነዳዲያ። እዚ ኩሉ ናይ ስዑድያን ናይ ገለመለን ከምዚ ገይሮም ገለ ክብሉ ከሎ ኣሜሪካ እታ ዝለዓለት ትኸስብ ዘላ ካብ ናይ ነዳዲ፣ ምክንያቱ ዝበዝሐ ነዳዲ ልዕሊ ስዑድያ ተፍሪ ዘላ እያ ኣብዚ እዋን እዚ ኣሜሪካ። ስለዚ እቲ ኩነታት ኣሜሪካ ፀገም ፈጢሮም ብግምጣሉ ዝኸስቡ ሃገር ምዃኖም ክትፈልጥ ኣለካ። እዚ ውግእን ዕግርግርን እውን ንኣሜሪካ ኣፅዋራቶም ከም ዝሽየጥ እዩ ዝገብሮም ዘሎ። እቲ ዲፈንስ ኢንዱስትሪ ከም ዝበልኩኹም 2023 እታ ዝበለፀት ዓመት እያ ነይራ። 2024 ድማ ካብኣ ዝበለፀ ፕሮፊት ንክገብሩ እዩ ትፅቢት ዝገብሩ ዘለዉ። ስለዚ ከመይ ጌርና ነቲ ኩነታት ነጓሃህሮ? ካብ ዓቢ ውግእ ዝያዳ ፍርሂ ናይ ውግእ እውን ዓቢ መኽሰብ እዩ ዝገብረሎም። ምክንያቱ ሃገራት ኣብ ስግኣት ናይ ውግእ ክኾና ከለዋ ዲስካውንት ኣይሓታን እየን ኣፅዋር። ብዝከኣለን ብዙሕ ኣፅዋርን ብክቡር ዋጋን ክገዛ ይኽእላ እየን። ልክዕ ከምዚ ጠሚኻ ወይ ፀሚእኻ ከለኻ ሽግር ማይ ወይ ገለ ምስ ረኸብካ ንዋጋ ተጨቃጨቅካ ደይተብል፣ ምስ ፀገብካ ኢኻ ትጨቃጨቅ ወይ እንተለካ ኢኻ ትጨቃጨቅ። ስለዚ ከምኡ ዓይነት መድረክ ስለ ዝፈጥረሎም ዘሎ እቲ ኩነታት ኣዝዩ ዘገርም እዩ። ግን ኣሜሪካ፣ ኤሮጳ እዚ እንተኮይኖም እዩ ዘይርድኦም፣ ኣነ ይርድኣንን እዩ ንባዕለይ። ግን እቲ it is what it is ከም ዘለዎ ኢና ንሪኦ። ሕጂ ሓንቲ ምርር ዝበለት ኢንተርቪው ክንርኢ ኢና። Hans Jakob Schindler is senior director of the NGO, the Counter Extremism Project. He joins us from New York City. Welcome to DW. And what do you think this escalation means for the Red Sea, one of the busiest shipping channels in the world? Thank you so much for having me. Well, I mean, this situation was unavoidable. Over the last couple of months, really since October, November, the Houthis have really tried to inhibit international shipping through the Red Sea, which is a big problem for Europe as well as a big problem for Egypt, whose proceeds from the Suez Canal have plummeted by, I think, 25%. So this situation was not sustainable. It pushes up market prices. Several shipping organizations are no longer using the Suez Canal and going around Africa, which adds 14 days to the time for goods to reach Europe or goods from Europe to reach Asia. It adds necessary to fully deter the Houthis and Iran. The point of So ብሓፈሻ እቲ ንግዲ ተፈጢሩ ዘሎ ኩነታት ንግብፂ ብዓብዩ ይፀልዋ ከም ዘሎ፣ ንብዙሓት ሃገራት ድማ ክፀሉ ምዃኑን፣ እዚ ጉዳይ እዚ ድማ ከምዚ ስለ ዝኾነ ድማ ንሑቲ ክህረሙ ኣለዎም እዩ እቲ ኣርጊመንት ናቱ። ሕጂ ረይዎ እቲ ርሱን ክትዕ ኤሮጳውያን ብፍላይ ብከምዚ ዓይነት መንገዲ ክርእይዎ ይግባእ። This international flotilla, this Operation Prosperity Guardian. The point was to deter Houthis from attacking shipping. Now that the Houthis have been attacked in Yemen, they have said that they will respond in kind. They will retaliate. So this action from the US and Britain looks like it's raising the temperature rather than calming things down. Exactly. እንታይ እያ እታ ሕቶ ዘላ? እቲ ቀንዲ ዕላማ ነዚ እቲ ልፍንቲ ዘቑምዎ ዝነበሩ እቲ Prosperity Guardian ገለ Operation Prosperity Guardian ዝበሃል ዝነበረ ነቶም ሑቲ ነቲ መጥቃዕቲ ዝገብርዎ ዘለዉ ንኸቋርፅዎ ካብኡ ንኽትኣልዮም እዩ ነይሩ። ሕጂ ግን ልክዕ ነቲ ውግእ ኣርሲንካዮ፣ ልክዕ ከምዚ ንሓዊ ላምባ ከም ዝቐስቀስካሉ እዩ። ምክንያቱ ከምቲ ዝተጠቕዑ ዓቢ ግብረ መልሲ ክህቡ ምዃኖም፣ ናይ ነፍሲ ወከፍ ወሪድዎም ዘሎ ድማ ግብረ መልሲ ክህቡ ምዃኖም እዮም ነጊሮም ዘለዉ። ስለዚ ነቲ ዘሎ ሪስክ ዲተር ወይ ከዓ ንዑ ንምብታን ዘይኮነ ዘሎ መሊስካ ምርሳን ኮይኑ ኣሎ። እዚ ኩነታት እዚ ከመይ እዩ እናበለ ይዛረብ ኣሎ። Well, I mean, let's be clear on the order of things here. So it was not the international community attacking the Houthis first. It was the Houthis attacking the international community for more than 2 months. We get that. We get the sequence of events. My question really is about what happens now that this has happened. Yeah. Look, obviously, everyone hopes that this one military strike on the Houthis on the ground, right, 16 targets, 160 targeted strikes in this attack, is going to be enough to deter the Houthis. I did not expect the Houthis to make an announcement today to say, "We back down." But let's see what they do actually then in operational terms. Are they going to continue to attack international shipping? I would say at least one more round of strikes will be necessary to really deter them, to make it clear to them that they are up against So exactly ቋንቋ ናይ ውግእ ናይ ኣሜሪካ ነዚ ከምዚ እዩ ዝመስል። ተረዲኹም ኣለኹም? ስለዚ እቲ ቀንዲ ዕላማ ሕጂ ነቲ ወተሃደራዊ ዓቕሚ ናቶም ከነልምሶ ኢና፣ ብነፋሪት ከይድና ተግተግ ኣቢልና፣ ድሕሪኡ ዋላ እኳ ብኣፎም ጠጠው ኣቢልና እንተዘይበልና ብተግባር ግን ዓቕሚ ክህልዎም ኣይኮነን እዮም ዝብሉ ዘለዉ። እቲ ማለት ንሳቶም ልዕሌና ወተሃደራዊ ፍልስፍና ይፈልጡ ወይ ከዓ ነቲ ኩነታት ብራዳራትን ብሳተላይትን ዝርእይዎ እዮም። እንድሕሪ ካብ 2014 ክሳብ 2020 ተዋጊእካ ኣብ መሬት ብኩሉ ኣፅዋርካን ሰራዊት ቆፂርካን ኢማራት መፅያ፣ ስዑድያ መፅያ፣ ካልኦት ሃገራት ኣብኡ ዘለዎ ብሙሉአን ተኣኪበን እንተዘይስዒርካዮም፣ what makes you think ሎሚ መፂኻ ብሚሳይላት ተኩስካ ክስዕሮም? እዚ ሚሳይላት እዚ እዚ ሕጂ ትትኩሶ ዘለኻ ንስዑድያን ንኢማራትን ነቲ ልፍንቲ ሽዑ ዝነበረን ኣይሃብካዮምን ዲኻ ኮይንካ? ወይ ንዑ ስለ ዘይፈልጥዎ ዲኻ ክጠፍኡ ኮይኖም? ሽዑ ክግበር ተዝኽእል ነይሩ ነቶም ሑቲ ምድኻምሲ ሽዑ ከተዳኽሞ ዘይከኣልካ መሊሶም ገቢሎም ዝወፁ ሎምስ ብኸመይ መንገዲ ኢኻ ክስዕሮም? ነዚኣቶም ኣብ ጣውላ ኮፍ ኣቢልካ ብዘተን ስምምዕን ብፖለቲካን ብዲፕሎማስን ክፍታሕ ዝግባእ ዝነበረ ፀገም ዘዘሊልካ ናብ ውግእን ናብ ዕግርግርን ብምእታው። Of course ንኣሜሪካ ዝትንክፋ ቃንዛ ኣይኮነን እዚ። ሓዊ ቃልቃል ተይሉ ካልኦት ሃገራት ኣብኡ ዘለዋ ስዑዲ ዓረብ እቲ ሴኩሪቲ ምስ ኣሜሪካ ዘለዋ መሊሳ ክትሕይሎ ክትፍትን እያ። ምክንያቱ ስግኣት ስለ ዝስምዓ። ኢማራት ከምኡ ክገብሩ እዮም፣ ዑማን ከምኡ ክገብሩ እዮም፣ ባሕሬን ከምኡ ክገብሩ እዮም፣ ኩዌት ከምኡ ክገብሩ እዮም፣ ቀጠር ከምኡ ክገብሩ እዮም። And that's the deal። እተን ሃገራት ኣብኡ ዘለዋ ዝለዓለ ሴኩሪቲ ዲል። By the way እዚ ውግእ እናተኻየደ ከሎ ፕራይም ሚኒስተር ናይ ዓዲ እንግሊዝ፣ ናይ UK ማለት እዩ፣ ናይ ዓዲ እንግሊዝ ናብ ዩክሬን ከይዱ ናይ 10 ዓመት ናይ ሴኩሪቲ ዲል ገይሩ ኣሎ፣ ወተሃደራዊ ዲል። ስለዚ እንታይ ማለት እዩ? እዚኣቶም እዞም ሃገራት እዚኣቶም ነዚ ነገር እዚ ብቢዝነስ እዮም፣ ብዓይኒ ቢዝነስ እዮም ዝርእይዎ ዘለዉ። ንዩክሬን ንኸድሕንዋ ዘይኮኑስ ንዝመፅእ 10 ዓመት ካብቲ ዘሎ ረብሓታት ንኽበልዑ ዲል ገይሮም ኣለዉ። ሴኩሪቲ ዲል ክበሃል ከሎ መፂኦም ኣይዋግኡልካን እዮም። እንታይ ደኣ ክንከላኸለልካ ኢና ኢሎም ከምዚ ልክዕ ናይ ቴሌፎን ሳብስክሪፕሽን ትገብሮ፣ ሳብስክራይብ ጌርካ ወርሓዊ ድዩ ዓመታዊ ገንዘብ ትኸፍሎም። እቲ ናይ ኣሜሪካ ካምፓኒታት ናይ ዲፈንስ ድማ ዝለዓለ መኽሰቦም ካብኡ እዩ። A international force that is determined to keep the waterways open. Except that, are they really? Are they really up against a determined international force? The US is leading this operation. The US has elections this year. The US has demonstrated over the last few years that it does not have the stomach for protracted overseas conflicts. Well, I mean, because the US has elections this year, we need to keep that waterway open. 10% of the world oil transport goes to there. Brent has already gone up 4% last night. So, you know, we need to keep that waterway open in order to prevent a large-scale economic impacts of these things. So I don't see another option. Again, you've told me about the good reasons that the US and Britain think they have for launching this attack. I'm asking you, given your expertise, to tell us about the likely outcomes. You talk about the Houthis. The Houthis have been at war pretty much in one way or another for the last couple of decades. They have a much bigger tolerance, not only for being shot at, but for also sustaining casualties. Don't they have more stomach for this conflict than the international flotilla that has been put together? Well, let me put it to you in another way. So how else were we supposed to be dealing with this? Should we accept that the Suez Exactly. እቲ ሕቶ እቲ ዝሓተቶ ብሪልየንት ሕቶ እዩ። ክምልሶ ግን ኣይክእልን እዩ። Exactly. እንታይ ዝብሎ ዘሎ፣ ብኸመይ መንገዲ ኣሜሪካ ሸውሃት ናይ ውግእ ከም ዘይብላ ኣብ ኣፍጋኒስታን ርኢናያ፣ ገዲፋቶ ወፂኣ ኣላ። ኣብ ካልእ እውን ጀሚራ ሓዊ ቀስቂሳ ገዲፋቶ ትወፅእ ኣላ። ዩክሬን ኣብ ሓዊ ጠቢሳታ ክንሕግዘኩም ኣይንኽእል ኢና ትብል ኣላ። ብኸመይ መንገዲ እያ ሕጂ ነዚኦም ናይ ነዊሕ ዓመታት ናይ ምፅዋር ዓቕሚ ዘለዎም ቀቲልካዮም፣ ጨፍጪፍካዮም፣ ደብዲብካዮም፣ ዘይስከፉ፣ ዘይደኽሙ፣ መሊሶም ብሚልዮናት ዝወፁ ዘለዉ ኢልዎ ሲ እንታይ ዳ ምርጫ ኣለና ኢልዎ። ምርጫ ዳ ክንዲ ገለ ምርጫ ነይርካ? እንታይ ድዩ እቲ ጠለብ ናቶም? ኣብ እስራኤል ዘሎ ኩነታት ጠጠው ኣብሎ፣ ዓለም ሙሉእ ትፅውዖ ዘላ። እዚኣቶም ግን ብጀካ ቋንቋ ናይ ውግእ ካልእ ክርድኦም ኣይክእልን እዩ። ምክንያቱ እንታይ ዝብል ኣዘራርባ ኣሎ? በዓል ማርቴሎ ሲ ኩሉ ሽግር ተሽሙ ኮይኑ እዩ ዝረኣዮ፣ መስማር ኮይኑ እዩ ዝረኣዮ። ማርቴሎ ተሸኪሙ ዝኸይድ ኩሉ ሽግር መስማር ኮይኑ ስለ ዝረኣዮ በታ ማርቴሎ ገርደም ገርደም እናበለ ክሃርሞ እዩ ዝፍትን። ስለዚ ከምኡ ዓይነት ሜንታሊቲ ስለ ዘሎ እዩ ንነፍሲ ወከፍ ፀገም ብውግእ ብደብዳብ ምሕዋዩ። ነዚኣቶም ነዚ ጉዳይ እዚ ኣመልኪቱ እታ ዝበለፀት መግለፂ ካብ ፕሬዚደንት ኢሳያስ ክንሰምዕ ኢና። ከም መሰጋገሪ ግን ነዚኣ እናረኣኹም ፅንሑ። ነዚ ህዝቢ እዚ ከመይ ጌርካ ኢኻ ትስዕሮ? ከምዚ ኢሉ ተላዒሉ ዘሎ ህዝቢ እዚ ኔጎሲዬሽን ጥራይ ኢኻ ክትገብር ዘለካ። ምስ ከምዚ ዓይነት ትገብሮ ውግእ በቋራጭ ክትስዕሮ ኣይትኽእልን ኢኻ። ዋላ እምኒ ሒዙ ኣብታ ኣፍደገ ባሕሪ ሽግር ክፈጥረልካ ምዃኑ ክትፈልጥ ኣለካ። እቲ ባሕሪ ከዓ ኣፍደገ ገዝኦም እዩ። ስለዚ ሶፊስቲኬትድ ኣፅዋር እውን ኣየድልዮም እዩ። በብጃልባ መፂኦም እውን ሽግር ክፈጥሩ ከም ዝኽእሉ፣ ብፍላይ ድማ ነተን ናይ መጓዓዝያ መራኽብ ንምብልሻው ከቢድ ዚታቶም ክገልጽ እዮም ኣውፅኦሞ ዘለዉ። ናታቶም ናይ ቅመራ ጌጋ ዘረጋግጽ ጥራይ እዩ። ዝሑል ኲናት ኣብቂዑ ኣብቂዑ ተባሂሉ ኣጋጣሚ ከዓ ምስ ናይ ናጽነትና ኣጋጣሚ መፅዩ ኮን ዶ ኮን ዓለም ተቐይራ ስለ ዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ እዘን ዝሓለፋ 30 ዓመታት ዝረኣናዮ ምስዚ ናይ ትማሊ ናይ ጃንዳ ይኹን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ እዩ። ካልእ መመኽነይታ ኣለዎ ኢልካ ክትዛረብ እውን ኣይትኽእልን ኢኻ። መጋበርያ መጋበርያ እዩ። ዝበልዎ ዝገብር መኽሰብ ኣለኒ፣ ዝብላዕ ኣለኒ፣ ዘብል ኣለኒ ዝበሃል ከምዚ ናይ ወያነ ዓበይቲ ካድረታት ዝብልዎ ዝነበሩ። ጸፊዑ ቅርሺ እንተሃበካ እንታይ ክገድለካ? ምስኣቶም ትኸይድ ተጸፊዕካ ቅርሺ ትወስድ ትካየድ ተብል። ከምኡ እናበለ ምስኦም ትኸይድ ኣሎ ከይድ ክትብል ትኽእል። ኣብ መወዳእታ ግን ነዚ ናይ ዓለም ሰላም ዘርግ ዘሎ ቀጻሊ ህውከታት ዘምጽእ ዘሎ እንታይ እዩ ጠንቁ? ካበይ ካበይ ዝብገስ ዘሎ እንድሕር ኢልካ ከይድካ ከይድካ ናብኣቶም እዚኣ ሕጂ ዘላ ኩነታት ኣብ ከባቢና እንታይ ጽልዋ ኣለዎ? እዚ ሒዞሞ ዝጸንሑ ናይ 30 ዓመታት ስትራተጂ ፋሕፋሕ ኢሉ ተባታቲኑ እዩ። ሕጂ ብመንገዲ ዩክሬን ገይሮም ንሩስያ ክስዕርዋ እዮም እሞ ኩሉ ነገር ክውድእዎ እዮም እንድሕር ኢልካ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል? ጽባሕ ንግሆ ከ ንቻይና ኮንተይን ክገብርዋ ተበጊሶም ወይ ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ጸወታ የዋጻጽኦም መስል? በየናይ ሎጂክ ከምኡ ኢልካ ክትሓስብ ትኽእል? እዚ ክፈጥርዎ ደልዩ ዘለዉ ፓሲፊክ ኣብ ዝተፈላለየ ከባቢታት ሓንሳእ ንህንዲ ምስ ቻይና ተጋጭዋ፣ ንህንዲ ምስ ፓኪስታን ተጋጭው፣ ህንዲ ተምጽእ ምስ ጃፓን፣ ምስ ኣውስትራልያ፣ ምስ ደቡብ ኮርያ ኣጋጣጢምካ ሓደ ኣላያንስ ትፈጥር፣ ኣብ ፊሊፒን እንታይ ትገብር፣ ኣብዚ እንታይ ትገብር። ናይ ዝጠፈሸ ምህዞ እየ ዝብል ኣነ። ምስ ጠፈሸ ሰብ ምህዞ በዝን በትን ጣበብ። ናበይ ገጻ ክትከይድ ትኽእል ኣሜሪካ? በዚ ሕጂ ዘላቶ ኸ? እዚ ኩሉ ዝኸሰረቶ ክሳራ ከተምልሶ ትኽእል ድያ? ኣስታት 32 ትሪልዮን ዕዳ ዘለዎ ሃገር ሃብቲ እየ ዝብል ዘሎ፣ ዶላር ዝቐጠልያ ወረቐት እናሓተመት ዝርግሕ ዘሎ ቁጠባ ናበይ ገጹ ከይድ እዩ ጽባሕ ንግሆ? እዚ ሕጂ ዘርእዩና ዘለዉ መንገዲ ናይ ዩክሬን ዘሎ ኤግዚቢሽን ናይ ወተሃደራዊ ኣጽዋር ናበይ ናበይ ገጹ ብዛዕባ እዛ ናይ ገንዘብ ክዛረብ ከሎ ምናልባት እዚኣ ክትሰምዕዋ ኢለ ገይረልኩም ኣለኹ። I mean, I see that the minute Larry Fink put his imprimatur on this thing, it was going to explain. You don't have to take credit for it. But I don't. Is it you that pushed this? Because Gensler hates it. I mean, they were dragging their feet on it. The big. There are still a lot of people hate it. So, but Gensler still hates it, apparently. So I'm not going to talk about Gary, but I did believe, and it still remains, and this is Gary's position, that it's still one of the vehicles for illicit activity. So I think no one can deny that. Where I came around to it, and I came around case is in the $600,000 range. Our bull case, and we think the probability of the bull case ጋይስ፣ እዚ ቪድዮ እዚ ከራስነኩም ወይ ዝኾነ ነገር ኣብ ስምዒት ከእትወኩም ኢለ ኣይኮንኩን ዝገብሮ ዘለኹ። እዚ ቪድዮ እዚ ብዛዕባ ቢትኮይን ኣብዚ ለንቀነ ምናልባት ዜና ትከታተሉ ተኮይንኩም ቢትኮይን ETF ዝበሃል ኣፕሩቭድ ኮይኑ ኣሎ። ኣፕሩቭድ ማለት ሕጂ እቲ ዓበይቲ ናይ ፔንሽን ፋንድስ ኢንስቲቱሽናል ማኒ ኣብኡ ኢንቨስትድ ንክኸውን ፍቓድ ተዋሂብዎ ኣሎ በቲ ሴክ ዝበሃል ናይ ኣሜሪካ Securities and Exchange Regulatory Institution ማለት እዩ። ስለዚ እዚ ዓቢ ነገር እዩ ነይሩ፣ ዓቢ ዜና እዩ። ነቲ ፕራይስ ናይ ቢትኮይን እያ። ቢትኮይን ኣብዚ እዋን ሕጂ ኣብ 43,000 ገለን ኣሎ። እዚኣ ቪድዮ ክትግበር ከላ 47,000 ነይሩ። እንታይ እያ ትብል ዘላ እዚኣ? ካቲ ውድ ትበሃል ኣርክ ኢንቨስት ዝበሃል ሓደ ዓቢ ካምፓንን ዓቢ ፋንድን እትውንን እያ። ቅድሚያ ትሪእዎ ጽናሕኩም ድማ ናይ ብላክ ሮክ ላሪ ፊንክ ናይ 9 ትሪልዮን ካምፓኒ ማነጀር እዩ፣ CEO ማለት እዩ። እንታይ ትብል ኣላ? ቤዝ ኬዝ ናይ ቢትኮይን ኣብ ዝመፅእ ዘሎ ዓመት ወይ ከዓ ገለ ክንደይ ክኸውን እዩ? ስምዕዎ። Base case is in the $600,000. ቤዝ ኬዝ ናታሲ ነቲ ዋጋ ናይ ቢትኮይን እዚ 43 47,000 ዝነበረ ሕጂ 43,000 ወሪዱ ዘሎ 600,000 ክኸውን እያ ትብለኩም ዘላ። This is not a normal person። ከምዚ ተራ ሰብ ሕልፍ ክብል ከሎ ዝንበዮ ዘረባ ኣይኮናን ንሰምዕ ዘለና። Our bull case, and we think the probability of the bull case has increased with this SEC approval. This is a green light. Our bull case is. You've talked about Bitcoin being worth something on the order of $500,000, literally in only a couple of years from now. Do you stand by that? How does this ETF change that, speed that up, slow it down? What do you think? Yes. So you'll find in our big ideas, so that's at ark-invest.com, the building blocks for our price forecast. And our base case is in the $600,000 range. Our bull case, and we think the probability of the bull case has increased with this SEC approval. This is a green light. Our bull case is $1.5 million by 2030. You can see the building blocks. You can see So ቡል ኬዝ ናታ፣ እቲ ዝበለፀ ኬዝ ናታ፣ እቲ ቢትኮይን ብ2030 ሲ ድሕሪ 6 ዓመት ካብ ሕጂ ማለት እዩ፣ ክሳብ 2 ሚልዮን ክበፅሕ ከም ዝኽእል ዋጋ ናይ ሓደ ቢትኮይን እያ ትብለኩም ዘላ። እዚ ከዓ ካብ ዜሮ ተበጊስና ዘይኮናስ መፅናዕቲ ጌርና ዝበፃሕናዮ መግለፂ እያ ትብለኩም ዘላ። I'm not promoting or advertise፣ ግን ከምዚ ዓይነት ዕድል ክሓልፈኩም ካይደልን እየ። I don't know፣ ገሌኹም too much negative ስለ ዝኾነ እቲ ኣተሓሳስባኹም ዕድላት ኣይጥቀሙን ኢኹም። መጀመርያ ብዛዕባ ቢትኮይን ክጅምር እዚ ዓመት እዚ ጥራይ 2023 ክጅምር ከለኹ ከባቢ 20,000 ነይሩ። ሽዑ ኢንቨስት ግበሩ ኢለኩም ኢንቨስት ገይረ፣ ዳብል ኮይኑ እቲ ገንዘብ። ሽዑ ኢንቨስት ዝገበርኮ እቲ ቁፅሪ ምጥቃስ ኣይድልን እዩ። 20,000 ከሎ ኢንቨስት ዝገበርናዮ 43,000 ኮይኑ ኣሎ። ስለዚ 50,000 ኢንቨስት ተገይርካ 100,000 ኮይኑ ኣሎ ማለት እዩ። 10,000 ተገይርካ 20,000 ኮይኑ ኣሎ፣ 20,000ን ገለን ኮይኑ ኣሎ ማለት፣ 20ን ገለን ሽሕ። ስለዚ እዚ ንብለኩም ዘለና ብሕጂ እውን ሞር ፖቴንሻል ዘለዎ እዩ። ፈሊጥካ ኣስተውዒልካ እንተገበርኩሞ። If you're in a country where your government, or you're frightened that your government is እዚ ሓደ ካብቶም ንቢትኮይን ናይ ስርቅን ናይ ሸፈጥን መሳርሒ ዝብሎ ዝነበረ እዩ። ኣብዚ እዋን እዚ ቢትኮይን ብናቱ ደገፍ ወይ ከዓ ናቱ ብዛዕባኡ ብዙሕ ፖዚቲቭ ስለተዛረበ፣ ኣብዚ እዋን እዚ ድማ ብላክ ሮክ ሓደ ካብቶም ETF ኣፕሩቭድ ኮይኑሎም ዘሎ እዩ። ስለዚ ኣብ ትሕቲኡ ድማ 9 ትሪልዮን ኣሰት ኣንደር ማኔጅመንት ዘለዎ ካምፓኒ እዩ። ስለዚ ሞር ነቲ ቢትኮይን ኤክስፖዠር ክቦ ከም ዝኽእልን ኣብቲ ቀዳማይ መዓልቱ ጥራይ 4.5 ቢልዮን ገንዘብ ኣብ ቢትኮይን ኢንቨስት፣ ኣብቲ ETF ኢንቨስት ክኸውን ከም ዝኸኣለ። ስለዚ ሓሲብኩም ኣስተውዒልኩም ነዚ ዕድላት እዚ ክትጥቀምሉ ኣለኩም እየ ክብለኩም ዝኽእል። ካልእ ወላ ሓንቲ ክብለኩም ኣይክእልን እየ። Use the opportunity። እዚ it's a very good opportunity። ፈሊጥኩም ኣስተውዒልኩም ብጥንቃቐ፣ ብፍልጠት፣ ብርዲት፣ ብውሑስ መንገዲ ግበርዎ። ነዚኣ ቪድዮ ምስ ገበርኩ ሓደ 10 ዝኸውን መሰጅ ክመፀኒ እዩ። እሱ ድማ ኣብ ከምዚ ኢንቨስት ገይረ ገንዘበይ ሒዞሞ ገንዘብካ ክንበካ ተወሳኺ ገንዘብ ሃበኒ ይብሉኒ ኣለዉ። ስርቂ ከም እንተኮይኑ ገንዘብካ እንድሕር ዓብዪ ኣሎ ካብ ገንዘብካ እዮም ታክስ ዝወስዱ። ታክስ ከዓ ናይ ታክስ ሕቶ ድማ ይሓቱኻን እዮም። ምክንያቱ ታክስ ንስኻ ኢኻ ትገብሮ። እቲ ፕላትፎርም ብዛዕባ ታክስ ዝሓተካ እንተሎ ናይ ስርቂ ፕላትፎርም ስለ ዝኾነ እዩ። ተወሳኺ ገንዘብ ሃባ ገንዘብካ ከተውፅእ ዝብልኹም ኩላቶም ሰረቕቲ እዮም። እዚኣ ሕፅር ኣቢለ ክነግረኩም። ገንዘብካ ዓብይልካ ኣሎ፣ ነድዑ ከተውፅኦ ገንዘብ ሃበና እንድሕር ኢሎምካ ይሰርቁኻ ኣለዉ። ነቲ ገንዘብካ ሰሪቖሞ ኣለዉ። እቲ ስእሊ ደሪኡኻ ዘሎ ፌክ እዩ። ስለዚ እንተ ዓብዩ ገንዘብካ ከም ድሌትካ ኣውፂኻ ካብኡ ኢኻ ታክስ ትኸፍል። ስለዚ እዚ ክርዳእኩም ኣሎ እዚኣ። ምክንያቱ ነዚ ሓሳብ ሰሚዕኩም ባዕልኩም ክትገብርዎ ኣብ ሽግር ስለ ትኣትዉ ኢለ። I hope ነዚኣ ኣብ መብርሂ ክትኮነልኩም። ናይ ሎሚ ኣርእስቲ ኣብዚ ክውድእ። ፕሊዝ ላይክ ግበሩ፣ ሰፖርት ግበሩ፣ ኣባላት ነዚ ቻነል ኩኑ እናበልኩ ሰናበተኩም እየ። ዓለምና ብኣርቲፊሻል ኢንቴሊጀንስ ብብሎክቸይን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን።